እዚ ልዕሊ 100 መዓልትታት ተቆፂሩ ዘሎ ኩናት ኣብ ትግራይ ብዙሕ ሰላማዊ ህዝቢ ከም ተቐትለን ዓመፃት ደቂ ኣንስትዮ ከም ተፈፀመን ዝተፈላለዩ ምንጭታትን ተጣበቕቲ ሰብኣዊ መሰላትን ይገልጽዎ ኣለዉ። ገለ ካብቶም ጉዳያት ናይዚ ኩናት ኣብ ትግራይ ተዓቂቦም ዝፀንሑ ኤርትራውያን ስደተኛታት እዮም። ንሎሚ ኣብ ማዓስከር ስደተኛታት ሕፃት ዝወረደ ቅትለትን ዓመፅን ከመይ ከም ተፈፀመን ብኸመይ ተፈፂሙ ከም ዝኽእልን ክንድህስሶ ኢና። ሓደ ካብቶም ብቐረባ ንገለ ካብቶም ኣብቲ ማዓስከር ዝነብሩ ኤርትራውያን ስደተኛታት ተኸታቲሉ ኣዛሪቡ ዝረኸቦ ሓበሬታ ዘቕርበልና ተጣባቒ መሰላት በረኸት ሃይለ እዩ። ቅድሚኡ ግና ኣቐድም ኣቢሉ ካብቶም ኣብ ማዓስከር ስደተኛታት ሕፃት ዝነበረ ኤርትራዊ ስደተኛ ዝለኣኸልና ፅሕፍቲ ከነንብበልኩም። እዚ ስዕብ ደብዳቤ ኣብ ማዓስከር ስደተኛታት ሕፃት ዝነበረ ኤርትራዊ ስደተኛ ካብ ኣዲስ ኣበባ ዝለኣኸልና ፅሕፍቲ እያ። ብድምፂ ክንሓቶ ፈቲና ተሓቢእና ስለ ዘለና ብድምፀይ ክዛረብ እፈርሐ ብምባሉ እቲ ዝሰደዶ ፅሑፍ ክነንብበልኩም። ካብ ማዓስከር ስደተኛታት ሕፃት ቅድሚ ምውፃእና ዘጋጥመና ክሕብረካ። እቲ ኩናት ምስ ጀመረ ድሕሪ ውሑድ ሳምንታት ገለ ኣባላት ሰራዊት ኤርትራ ናብ ማዓስከር ሕፃት መፂኦም ነይሮም። ንገለ ካብቶም ኣብቲ ማዓስከር ዝነበርና ስደተኛታት ኣኪቦም ናብዚ መፂና ዘለና ክንከላኸለልኩም ኢልና ኢና ኢሎምና። ብድሕሪዚ 20 ዝኾኑ ኣባላት ተቃወምቲ ዝበልዎም ሒዞም ወሲዶሞም። ውሕዳት ኣባላት ግና ኣብቲ ማዓስከር ገዲፎም እዮም ከይዶም። ብድሕሪዚ ናይ ከባቢ መንእሰያት ናብቲ ማዓስከር መፂኦም በቶም ስደተኛታት ዝውነን ድኳናት ክዘርፉ ጀሚሮም። ደቂ ኣንስትዮ ወፅአን እንተኣወያ ዝሰምዐን ኣይተረኽበን። ነዊሕ ግዜ ከይፀንሐ ናይ ህወሓት ፍሉይ ሓይልን ሚሊሽያን ነቲ ናይ ሕፃፅ ማዓስከር ስደተኛታት ወሪሮም ብዘይንሕስያ 9 ካብ ስደተኛታት ክቐትሉ ከለዉ 18 ሰባት ኣቑሲሎም ንኻልኦት ድማ ወሲዶም። እቶም ዝተረፉ ፈቐድኡ ፋሕ ኢሎም ኣይፀንሑን። ሰራዊት ኤርትራ ናብቲ ማዓስከር መፂኦም ኣብ ልዕሊቶም ሚሊሽያ ናይ ትግራይ መጥቃዕቲ ፈንዮም። ናይዚ ሕናሕነ ኣብቲ ከባቢ ማዓስከር ዝነብሩ ነበርቲ ዓድታት ነቲ ገዛውቲ ከቃፅልዎ ጀሚሮም። ሰራዊት ኤርትራ ኣብቶም ስደተኛታት ዝኾነ መጥቃዕቲ እንተተፈፂሙ ክንምለስ ኢና ኢሎም ኣፈራሪሖም እዮም ገዲፎምና ከይዶም ነይሮም። ድሕሪዚ ነበርቲ ናይቲ ከባብን ካብቶም ስደተኛታትን ኮሚቴ ኣቂሞም ነቲ ምቅትታል ደው ክብል ተሰማሚዖም። ብድሕሪዚ ወያነ ነቲ ከባቢ ተቐፃፂሮም ነቲ ማዓስከር ከም መኸወሊ ክጥቀሙሉ ጀሚሮም። ዝብላዕ ስለ ተሳእነ ብወያነ ዝተወደበ ናይተን ዓድታት ኮሚቴ ነቶም ናይ ስደተኛታት ኮሚቴ ነቲ ማዓስከር ስደተኛታት ዝኸውን መግብን መድሃኒትን ከምፅኡ ናብ ሽረ ክኸዱ ገበርዎም። ኣነ ባዕለይ ዘለኽዎ ምስቲ ኣብ ሽረ ዝርከብ ናይ ሰራዊት ኢትዮጵያ ኣዛዚ ተራኺብና ብትካላት ረድኤት ኣቢሉ ናብቲ ማዓስከር መግብን መድሃኒትን ክለኣኸልና ሓቲትናዮ። እቲ ኣዛዚ ግና ነቶም ትካላት ረድኤት ውሕስነት ክህብ ከም ዘይክእል ገሊፁ ኣፋንወና። ኣቐዲሙ ኣብ ሽረ ናይ ሕነ ምፍዳይ ቅትለት ተፈፂሙ ነይሩ እዩ። ኣብኡ ቅድሚ 2 ሰሙን ናብቲ ቦታ ምብፃሕና 4 ኤርትራውያን ከም ተቐትሉ ፈሊጥና። እምበር ኣብ ማዓስከር ሕፃት ዝነበረ ስደተኛ ቅድሚ ፋሕ ምባሉ ብናይ ሕነ ምፍድዳይ ቅትለት ብዙሓት ኤርትራውያን ተቐቲሎም እዮም። ስለዚ እቶም ቀዳሞት ጉዳያት ናይዚ ኩናት ንሕና ስደተኛታት ኤርትራውያንን ሰላማውያን ተጋሩን ምዃኖም ክሕብረካ እደሊ። ብተወሳኺ ሓበሬታ ንምርካብ ንበረኸት ሃይለ ካብ ኣውሮጳ ደው ኢልናሉ ኣለና። ንሱ ዝገበርናዮ ፃንሒት እዚ ስዕብ እዩ። ብዙሕ ፈቲና ክንረክብ ካብኦም ከነዛርብ በቲ ዘሎ ኩነታት ክሰልጠና ይከኣለን። ሕጂ ግና በረኸት ሃይለ ካብ ኖርዌይ ነቲ ጉዳይ እናተኸታተለ ምስኣቶም ክራኸብ ዕድል ከም ዝረኸበ ይገልፅ ኣሎ ሞ እንታይ እዩ ርእዩ፣ እንታይ ሰሚዑ፣ እንታይም ነጊሮም ሞቶም ዝረኸቦም ቁርብ ከካፍለና እዩ ካብቲ ዝረኸቦ ሓበሬታ ማለት እዩ። ይቐኒለይ በረኸት ከምቲ ዝገለጽክዎ ዝተፈላለዩ ሓበሬታታት ኣኪብካ ማሕበራዊ መራኸቢታት ክትዝርጋሕ ቀኒ ካለካ እሞ ብርግፅ ብኸመይ ካ ረኺብካዮም ኣበይ ዘለው ኢኻ ዘራሪብካ ካብኡ ዶ ክንብገስ?
يقن اللي بين سلت زجبر كله علم مالتي بحفشة أتي كنا تعقات مزولو أبتي زوانا بقرن أفريقيا بفلايكا بإثيوبيا تجري أزيو زحزني نقوله أبتي زنوا زنبر حزبي نحن وين كم زيجاتنا يتزوا مالتي بتزولو كنا تحبسات يكونن مخنياتو أو زطفو زولو سبات حواتنا سدرابيتنا أزمادنا أكلنا سلزخونو نقولاتنا يسمعنا مالتي إذا كنت كتطو قبل بستغالنا مثلا كلنا ببزلنا نسرح بس قاطع ملفت خالف دلي بزيارة لو ما عندنا بتي زرار بنا رسنا إيرتراويان سدتني خط أب معسكرات تجري زلوا في اللايكا أب حنطات كامب زلوا زيجاتنا حنزرار بعدين كان زلها مالتي تي كنا دحر مقطعمو توم أو زنورو حواتنا نفس الفلالي بوتاتات كم زغدو فحكم زغلو كساب حجوين حلواتهم زي فلت بمايت أشحاز قصرو زيجاتنا هم زلوا بستفعل من جدي أنا بقول كي كردو إلى له من البعض قال يوم سترابيتهم قال يوم نيرتاح يدوم يلوم عمله له خلو قال يوم كا يتبع له إلى ما حسوا له هنو بتزرع بوزلوا خبريتات جن ذا سام بديو ذا تحساس بيو سفر بتحين زلوا عبركات بقوتات أبشكات بزحات زموتون استقطلهم كم زلوا يحبريتات كم زلوا كافت مع عزواتو وحدات سبات بزهابون حبريتها مالتي بمعناته مستوى موزلو سدتنيات إنه حزب لجزء جل ركبات كبر نيره كابتي بفلاي بحري وعلى سلام كابز فرم قول كي مالتي مس جل سبات ركبات نيرني قال ما بيعلو حجة أي فلتني جل خا عملاخ رديوم وتأمنا بحسبات هذا تعلو مالتي سازي تي حبريتها خابوم زرح بوزلوه بحجوين كتصالي تمسرح كتصلي مالتيو مهنياتو تي حسب وتحبريتها بملو أكيبكا حدث اللي متحزيتي علامة زلو مالتي حرا مالتك بزتفلالي وجنات زرخبك حبريتها اللاجيبك ويدما أنتصاتيرك زرخبك حكي كل يخلي مندهر بزحات ومالتي أبزتفلالي وتاتات زلومو زراربكام تحبريتها خطرقاقصو اندهر كيلك انتاي حامسة استقتلو سدتينياتات كم زلو قليس كالي كبحانت كامب مالتي معاسن بخمين مني قتالي كقلصو الكخيلهم دو أمنتاي كونتاتي زي تفتيمو تجيزي خمعاس مخانو يا أبزي مجمرتا قد من تحطم الله سينطرقو قبرز دلينتايو كوينات اللي حرتقفيتو تي قداماي قد سلو تي اب سبيل زورد جبناتي دزار بنادلو مالتي سبيل كا زخونه يكون اكل حبرتسب يكون تግራዋ يكون ኤርትራዊ يكون ولا كال علت زيغا يكون اب سبيل زورد جبن زخونه تامر كنكونو كم سبات ናይ ኩላትና ሓላፍነት ኢለ ኣምን ስለዚ እዞም ኣብ ትግራይ ተዓቂቦም ዝነበሩ ስደተኛታት ነቃ ካብቲ ባዓዶም ዝነበረ ጭቆናን መግዛእትን ናጽነት ክረኽቡ ሓራቅ ኾን ኢሎም ወፅኦም ኣብ ከምዚ ዓይነት ሓደጋ ክወርዶም ከሎ ዘሕዝን እዩ ማለት እዩ ስለዚ እቲ ዘዛርብ መንጌርዎ ደይኮነ ትወሪድዎም ዘሎ ንዓኦም እቲ ቀንዲ ዛዕባ ክኸውን ዘሎ ማለት እዩ ስለዚ እዞም ሰባት እቲ ዝወረደ ካብቲ ማዓስከር ኣብ መወዳእታ ናይ 2020 ኩናት ምስ ተወልዐ ማለት እዩ ኣብቲ ማዓስከር ኣብ ኩናት ከም ዝነበረ እቲ ኩናት ምስ ተወልዐ ዳርጋ ካብ ርሑቕ ቦታታት ተኹሲ ከም ዝጀመረ እቲ ዝኸይድ ዝነበረ ናይ ተኹሲ ምልውዋጥ ናይ ጠያይቲ ናይ ዶሽካም ብራርያ ጠያይትካን እቲ ማዓስከር ካሃርሞ ከም ጀመረ ገዛውቶም ከንኩሎ ከም ጀመረ ተሓበሬታታት ሂቦምኒ ብኡ ኣብ ገዝኦም ተዓቂቦም ካብ ገዛ ብፍርሕን ብራዕድን ክወፁ ከም ዘይክእሉ ነታ ማይክ ሰትዩ ማይክ ወርድ ማይክ ምፅኡ ከም ዘይክእሉ መግቢ ወይ ምፅኡ ከም ዘይክእሉ ኣብ ዘይክእሉ ደረጃ ከም ዝወደቑ ሓቢሮም ማለት እዩ እቲ ኩናት ን2 መዓልቲ ምስ ቀፀለ መን እዩ ነቲ ኩናት ምስ መን ይድካየድ ዘሎ ብንጹር እኳ ክሪእዎ እንተዘይከኣሉ እቶም ኣብቲ ማዓስከራት ብረት ሒዞም ዝመላለሱ ነበሩ ሲቪላዊ ክዳን ዝገበሩ ምዃኖም እዚ እቲ ድሒሩ ተረጋገፀ ወይ ምልሻ ናይ ትግራይ ምዃኖም ብዝተፈላለየ ኣጋጣሚ ተሓቢሩ ማለት እዩ ኣብቲ ማዓስከር በቲ ንዓይ ዝሃቡን ሓበሬታ ማለት እዩ ክሳብ 19 ሰባት ተቐቲሎም ኣብኡ ቤተክርስትያን ኣሎ ኣብቲ ሕፃፅ ዝበሃል ናይ ዝተፈላለዩ ሃይማኖት ቤተክርስትያናት ኣሎ ኣብኡ ከም ዝተቐበሩ በፅሐዮም ማለት እዩ መፅሐ ኣለኹ ማለት እዩ ድሕሪኡ እቶም ስደተኛታት ተፋሒሎም ንቅድሚኦም እግሪ ኣውፅእኒ ናብ ዝተፈላለዩ መንገዲ ከም ዝሃደሙ ነጊሮም ማለት እዩ ካብታ ዝሃደመት ጉጅለ ዝሓበሩኒ ንክልተ ንኣስታት 2 መዓልቲ ክኸውን ክጓዓዙ ከም ዝወዓሉን ከም ዝሓደሩን ማለት እዩ ኣብ ጉዕዞ ከዓኒ ብዙሕ ሓደጋታት ከም ዘጋጥሞም ብፍላይ ኣብ ሓደ በረኻ ስበፅሑ ዘጋጥሞም ሓደጋ ክሳብ ናይ 28 ሰባት መቕተልቲ بعينهم زرعوا ناي 3-4 ساعات بكل معينهم ناي مقتل حدقة 5 قاطمهم كحبرون خيلهم مالتي زي بتوم ابتي برخ زرقوهم عتقات ملشا مخانو كرد اخيله مالتي
دحر كابو تتحيزهم ناب حدا تابع تمرت شمارة سعر لو تصحيح على يا ريتها مالتي قال قدام يا أفتي فيسبوك يتصحيح على بزهونة زبان أو قدنا خمسة عقب هو بيت مرت قدنا ده قالت بالمالتي أو خمسة عقبهم زبان قدنا أو خمسة عقبهم أو بزحات أشعات تعقبهم كم تصنعوهم نجيرهم مالتي خالد كلمة ما تصنعوا بزحات أنسان يرن بما يزقط صراحة قبل علينا روي ناي صوتها عامت بدلات كبر كم زنبروين حبيرهم مالتي كابزي توم قاليهم قدميهم توصيلهم توم قال خفال كات صنيحة مالتي دحريو توم أو استرفوا قال خفال عندنا تتحيزهم كاو نبتي حنطات معسكر كم استملسوا أو في معسكر كله تزنبره سمعت كأنا حنا مفداي منفس ناي تلي ناي كيم منفس زحزة زربات كم زنبره كاب من مالتي كاب من تي توم حيزهم زنبر بملشان يوم تتحيزهم يرم بملشان أي تجري مالتي سبيلا أخدان زغبرو تي يوم نيرم توم حيزهم بتزهبون حبريتها مالتي سازي هم عينت سمعت زلوا زرباتات كم زنبره أو خسع شنت خمسة تيو بما يتم تميتن يزاروا مالتي بتعمل زسك حكي حينيرو ولا دقول عن يرم هتانات نيرم يبلو مالتي بزحات نيرم كابو تتحيزهم حنطات معسكر كم تملسوا نافت زنبروا أبو خا معسكر بوتهادرات خبيبهم تصنعهم معرفهم جو تقنيات تجانين وتصنعهم تثبيت هاي نبرمن نجنا أتيم أب شقرران رعدن أب أزيو قوت وزي كله فرحي عندنا كم ساعة مستملسو تي معسكر تخبيبو بوتهادرات كان متهادرات من متهادرات كيف بمتنه هو حجي بتي زهبو حبريتات مالت تزهابون نعي بناو حبر زلوا تهادروا بدن معانو هناتو أب جزام ساعة فقري تقولني خايم بقولها مالتي أب جزام ساعتنا ولا حنت نجار كنوت عين خلينا بمسكوت يعط على الكاتري بتعمل عدل له عون نعمت كم استقاعدة تزاريبهم أول الناس حب كم مساعد متيو دحر برتوع تميت كم زعتهم تيو زلوا قصلتي تجرب مورينغا دي ولا جت زي تجاجي مالتي كابون دا وصل كم بلع تجميل ولا حد بلع ستين برن قوتي كلهم يوم عزيز أسكحك ولا خقول صوه لو نعامين دخبدهم بخبيد منفس يوم زقلت كم مالتي دحر كينات كريوه بزي كله بحق بوتا كينات متي أمونغتهم نتم كم كيبو مزنبور سراويتن كلا حيلن حجتي رح أقصل زلوا قبلوا يقالون دحرتهم سراويت نتكام قديفهم ممسواتو فسيسهم كم زخدوا قال يوم نيرترا قصهم كم زهادهم قال يوم كان ناب نقدمي مقرم ناب زقنا عام كم زهادهم يحبروا مالتي تزيد يا أثاد ناب إيرترا زخدوا بعلم دم ويس كم تزبهال أنا إيرترا سراويت متي أمي موسيدهم أبزا كتحتهم كيل كان يركب مرسها بخانير هو حجي بتي زع كبير له سفر الصوم ناي ولا حد ناي إيرترا سراويت كم زي رأيو تزاريبه معلوم مالتيو أنا تمسرح كأطليات يا كل جزء أنت يزخم زعين السرح تحاول تخطوك بقول لك كومبايل غير كادهري حادث لك فترة لك مالتي هذي أبز زخون جيجا فترة زي يقولوا أنا سفر تتأكد من زل حبريت أنا إيرترا سراويت كم زي رأيو زخون عينتنا إيرترا تهدرات كم زي رأيو وسيدهم بتورن فوسيدهم كم زوصلهم حيلنا إيرترا كم زي اللي بنعي حبيرهم دلو تم سفر رقيبهم زل خصابات مالتي أنت بحج المت حبريت أنت هاي تمثل كم رأينا هذي تي كوينات مستقفته الصوم تعد الرقيبهم تخلل أنا سراويت سلست خفت لهم سلست فرس أيام وقتهم نبعلهم من قدام نبتي ما أزن ناشلالو دي نايبادي ما قد صوم كم زخدوا تزاريبهم معلتي قال يوم كاف فحيلهم نبزقنا عم نقدخهم زخدوا حبيرهم معلتي سزينا إيرترا سراويت رينا أيبولون ولا توم زراعيهم سراويتون كبما عدو ماتي كامب قفيعي تشاف من هريها قفيعي توم شاف زلو وافتي بلوك ديز بحالو قال زنوبريهم كريوهم زخلو بزيادة أمبر فلافت ما أخذ زلوا خريوه ما يقولون يا مالتي تكامب عند عبي خير بزد حلف واحد عمتها لذي زي هذي قتلت عبي تزبس حبتوش تكامب دي تفتي وإيش كاو مسوات وفحم سوالي تفتي ما حبتي زرا حبتي زبون نقول قامتي يا نتي ناي كامب درجة استفلا لي مع كنا زينوين تحفونين مثلاً كسب 10 ساعات دي مع 10 ساعات مستقاتلو تحضيري مالتي بتملشة تي عبركاتات زقات أما بتعمي زسك حكايو أنا بتي خفت 5 قطري بجكات 10 ساعات نايتهم كامب تقاتلهم أوتيخات ترف عبركاتات كم سقط لين عي أنا تحبريتها بتحين ضلوا مالتي أما قد أبد ما سابي زقطلو بنيرو مالتي بمالسي كم زي استوى هذا ويستود بأورجانيز بسخونة قتلتونا أيكونن مالتي مالسي أما قد زتصان فامي قاتلوهم مالتي هو مالت حجيتي دبزحتي بتحبريتها زعقب وانا ناي مليشا من قصقاص بحر زولهم
ኣካላት ምዃኖም እዮም እቶም ነቲ ገመናት ፈፂሞም ዘሎ በቲ ዝሃቡና ሓበሬታ በጣዕሚ ክርድኡ ክኢለ ዘለኹ ምልክት ማለት እዩ እዞም ሚሊሻ ግን ነቲ ገበን ንክገብርዎ ካብ ገዛ ርእሶም ተወጊሶም ድዮም ወላስ ብድሕሪኦም ንዕኦም ዝልእኾም ኣካል ነይሩ ወይ ዘዕጥቆም ኣካል ነይሩ እዚ ብዙሕ ባጀት ብዙሕ ዓቕሚ ሓቲትካ ክፃሮ ዘለዎ ስራሕ ኢለ ይኣምን ንኣብነት ካብቲ ዝረኸብኩ ሓበሬታ እቲ ሒዞምዎ ዝነበሩ ብረት እዚ ቅጭሕርሙ ንብሎ ብኤርትራ ወይ ስናይፐር ማለት እዩ ብብዝሒ ከምኡ ከም ዝነበረ ነጊሮም ማለት እዩ እዚ ሕጂ ብዙሕ ሕቶ ዝፈጥር እዩ ማሲ ኣብ ሓደ ናይ ሚሊሻ ሰራዊት ስናይፐር ክሕዝ ብከመይ መለክዒ ካበይ ከምፆ ይኽእል ኣብ ሚሊሻ ዝበሃል ናይ ቀደም ብረት ወይ ዝኣረገ ብረት ዓይነት እዮም ዝሕዙ መብዛሕትኡ ግዜ ማለት እዩ ሚሊሻ ክትብል ከለካ ስናይፐር ግን መን ይክህቦም ክኢሉ ካበይም ረኺቦሞ ስለምንታይ ተዋሂቦም እዚ ብክኢላታት ናይ ምፅራይ ናይ ዓውዲ ጋዜጠኝነት ወይ ሳልሳይ ኣካል ናይ ትካላት ክካየደሉ ወይ ይኣምን ኣነ ማለት እዩ እዚ ነይሩ እቲ ምስሊ ናይ እዞም ኣዛሪብካዮም ዘለካ ጉጅለ ንበሎም ወይ ዝተወሰኑ ሰባት ኣበይ ናይ ኩነታት እንታይ ኩነታት ኣሎ ማለት ክገልፁልካ ከለውስኒ ምብራት ዝገድፈሎም ነገራት ኩሉ ክእል እዩ ከምቲ ገሊፅካ ዘለካ እውን ኣብ ገሊኡ ክዛረብሉ ኣብ ዘይክእሉ ናይ ኣእምሮ ጭንቀት ክፈጥረሎም ከም ዝከኣለ ኣብ ገለገለ ፅሑፋትካ ገሊፅካ ኣለካ እሞ ኣብ ከመይ ኩነታት ኣለዉ እዞም ሰባት ዝሕግዞም ኣካል ክረኽቡ ክኢሎም ዶ ኣትሊስት ከተንፍስሉ ዝኽእሉ ነገራት ተፈጢሩሎም ድዩ ነቶም ዝረኸብካዮም ብውሕዱ ማለት እዩ ወል እሱ ሕጂ እቲ ዝዓበየ ፀገም ማለት ኣነ እቲ ከም ሰብ ከማን ዝግደሰሉ ኣርእስቲ ንሱ እዩ ማለት እዩ እቲ ምስናድ ከዓ ካልኣይ ደረጃ ካልኣይ ኣርእስቲ ማለት እዩ እዞም ሕዋትና ኣብ ኢትዮጵያ ዘሎ ብሓፈሻ ዋላ ነቲ ኣብ ደገ ዘሎ ኤርትራዊ ካብቲ ካልእ ጨርባሕባሕ ወፂኡ ክዛረበሉ ካተዓሉ ወይ ክገብሮ ክሰርሑ ዘለዎ ኣርእስቲ ንሱ እዩ እዞም ሰባት እዚኦም መሰረታዊ ፀገም ኣሎም ልዕሊ ኩሉ ፀገም ዘሎም ናይ ፀጥታ ናይ ውሕስነት ፀገም ኣሎም ኣብቲ ዘለዎ ቦታታት ብፍላይ ከዓ እቶም ድበዝሑ ማለት እዩ 3-4,000 ኮኑ ድዮም ዋላ ካውን ላዕሊ ኣዲስ ኣበባ ውሒዞም ዘለው መሰረታዊ ናይ ፀጥታ ፀገም ኣጋጢሞም ኣሎ በቲ መጀመርታ ዝበፅሓና ዝነበረ ሓበሬታታት እውን ገሊኦም ኣብ ቤተክርስትያናት ተፀጊዖም ዝሓድሩ ከም ዝነበሩ ንሰምዕ ነርና ኣብ መሳጊድ ኣብ ገለ ማለት እዩ ኣብ ሃይማኖታውያን መእከቢ ቦታታት ማለት እዩ በቲ ሶፋር ደልዖ ካብኡ ዝመፀና ሓበሬታ ከዓ ተማቒሎም እዮም ዝነብሩ ዘለዉ እቶም ኣብኡ ፀንሖም ምስ ገለ ተዋሂዶም ተፀጋጊዕካ እዩ ዘሎ እቲ ሂወት ብጣዕሚ ፅንኩር እዩ ዘሎ ናይ ፀጥታ ሽግር ኣለዎም እቲ ኣራ ዝበሃል ኢሚግሬሽን ዲፓርትመንት ናይ ኢትዮጵያ ከዓ እሱ ላዕለዋይ ኣካል ናይ ስደተኛታት ተፀዋዒ ትካል ስለ ዝኾነ ብዙሕ ፀገማት ፈጥረሎም ከም ዘሎ ዳግማይ ናፍቲ ካምፕ ናይ በዓል እዚ ማይ ዓይኒ ዝበሃል ንክመልሶም ሽብሻባት ከም ዘሎ ሕጂ ሓድሽ ሓበሬታታት ይሰማዕ ኣለኹ ሓቅነቱ ንምንታይ ብሕጂ ክረአይ ማለት እዩ እዞም ሰባት እዚኦም ኣብ ከቢድ ጭንቂ እዮም ዘለዉ ቀዳይ ነገር ክዳውንቶም ንብረቶም ጥራሕ ነብሶም እዮም ካብ በረኻ ኣትዮም ምክንያቱ እግሪ ኣውፅን እዮም ሃዲሞም ኣብ መንገዲ ዝተወለዱ ቆልዑ ነይሮም ዋላ እቲ ገለገለ ስእልታት እውን ፓብሊሽ ገይረ ነይረ ዝተወግኡ ሰባት ኣለዉ ብከቢድ ሕማም ክሮኒክ ዲዚዝ ዘለዎም ሰባት ብዙሓት ኣለዉ ብዙሕ ሜዲኬሽን ዘድልዮም ክረኽቡ ዘይክእሉ ሕጂ ኣብ ኣዲስ ኣበባ ኣትዮም እቲ ጥሜት ገለ ኩሉ ግደፉ ማለት እዩ እሱ ብላዕሊ ተወሳኺ ማለት እዩ እቲ ልዕሊ ኩሉ ግን ንሕና ኣብ ደገ ዘለና ብፍላይ ክንገብሮ ንኽእል እዞም ሰባት እዚኦም ስነ ኣእምራዊ በሰላታት ኣለዎም ክንደይ ሕማቕ ነገራት ርኦም መፅኦም ማለት እዩ ኣብ ካምፕ ማዓስከራሲ ቆፅሊ ሞሪንጋ ኢና ንበልዕ ነርና እዮም ኢሎም ሕሰቦ ከምዚ ኣብ 21 ክፍለ ዘመን ናብ ከምዚ ዓይነት ዘስካሕክሕ ክስታይ ክቃልዑ ብጣዕሚ ከተሓሳስበና ዝግብኦ ሆት ኢሹ ናይ ኤሪትራ ኮሚኒቲ ኣብ ዲያስፖራ ክኸውን ዝግብኦ ነገር እዩ ማለት እዩ ስለዚ እዞም ሰባት እዚኦም ንኣሽዮም ከዓ ካብቲ ዘሕዝነካ ማለት ድበዝሑ ማሲ ንኩሉ ሰብ ብዓይነ ሓደ ክረአ ዝግብኦ ግን ድበዝሑ ከዓ መንእስያት እዮም ኣብ ክልል ዕድመ 18 ክሳብ 27-25 ናብዚ ዘለዎ እዮም ማለት እዩ እዞም መንእስያት እዚኦም ኣቃልቦ ክረኽቡ ክእሉ ኣለዎም ሓገዝ ክረኽቡ ክእሉ ኣለዎም ናይ ፀጥታ ውሕስነት ፀገም ኣለዎም ንመንግስቲ ኢትዮጵያ ፀቕጢ ክግበረሉ ዝኽእል መንገዲ እቲ ኣብ ደገ ዘሎ ናይ ኤርትራ ኮሚኒቲ ክሰርሕ ክኽእል ኣለዎ ንሕና ንሶም ንትግራይ ብኣውቶቡስ ተፃዒኖም ክምለሱ ብእግሮም ክንደይ ኣሽሓት ኪሎሜትራት ሰንጢቆም መፅኦም ሕጂ ካብ ኣውቶቡስ ናብኡ ክምለሱስ እንታይ ንብረት ድዮም እዚኦም ሕዋትና ስድራ ብሎም እንዲ ሕዋት የብሎም እንዲ ንምንታይ ኢና ንሕና ኣብ ካልእ ኣርእስቲ ሃለሎ ክንብንዑ ኣለና ነቲ መሰረታዊ ነገር እዚ ኮ ሪያሊቲ በየነ እዚ ከምዚ ፊክሽናል ስቶሪ ይኮነ እዚ ሪያሊቲ ቃንዛ እዩ ስቅያት እዞም ሰባት እዚኦም ይሳቆዩ ይቁንዘው ክእሉ ይስምዖም ኣሎ ስለዚ ኣብዛ ኣተኪርና እንተንሰርሕ ነዚኦም እንተንጣባቀሎም ኣብቲ ህዝብና ከዓ ምትእምማን ብከምዚ ካ ክፈጥር ዝኽእል ኣብቲ ህዝብና ኢንቨስት ንገብር ህዝቢ ከኣምነና እንተዝኽእል እሞ ከም ደለይት ፍትሐዊን ቁሩብ ክሳይ ምረኸብና ኢልና ይኣምን ኣነ ማለት ስለዚ ናይ ዓለማት ትካላት ፀቕጢ ፈጢርና ነቲ መንግስቲ ኢትዮጵያ ፀቕጢ ብምፍጣር ኣብ ዘለዎ ቦታ ውሕስነት ክወሃቦም ከም ዝኽእል ረድኤት ክወሃቦም ከም ዝኽእል ክንገብር ንኽእል ኢና ማለት እዩ
سازي أبزين تنسرح أبسبات أتوكيرنا تنسرح أبسبات بقى أنا زي أحلى زدلي سبات يوم جم إنساتها تكون حتى نكون نبذل الإيمان جسيت بيحمل سوم نبذل قبلهم صدق نبل كلناسي إذا حجرا وحسرتي نعي بعيناتي كريه هلا مالتي خناتات تعمي دي سيرفيس جبران ولا بهوت كايت صلوا كحكي نجار كمالتي خناتات كسمع هلا مستبزت نبرة مستبزت زبها الزرب ترجم زي بلو هو زجبر نتفتح نهنا نايتهم في لايك عدل يتفتح إنه بعد كتير يخلق قات رياليتي وزلوا إذا تحسس بي زيادة بتقول لعبي بستاجر نجري كبير حوي هراي برخت يقني اللي سلذهب كان حبريتا تسفى نقبر دمانتهم بعلمنتهم قدات رخيبنا بدمصمون كانك ألحو أب مساعون لا تغطاتلك أب حدش حبريتا تليو كتكافل لنا محسن يقني اللي برخت يقني اللي بين حوي سلذهب كان عدل سسنة SBS تقرنيا